كبيت مقدس وصي خده دك مزامر تدما هنسا بيت مقدس كريو ناو كربو نسوغنا مليسو بلوم إذا خلص تريورو اللهم أبزي زي فرس امني أبلع امني أيكتر رفنيو ابلوكم اللهم أبدبر زيتي تقميت خلو دك مزامرتو بحتي لهم أزيم أسك خونيو تأمرتي ممزا كان مودات عالمن كإنتايو اسكي نقرنا النابلو ناو كربو يسوس مليسو بلوم حدا كواخي يسحتوكم تتنقعو أنا كريستوس ينابلو بزحات بسمي كمتيوم نبزحات ونكس حتيوم وقن ورا وقن كسمعيهم رأيو أي تسنبدو إذا كله خون بقديو جناخه مودعتا جنا إيو هزبي ناب هزبي منجستونا منجستي خل عليو أببوتو دمات ميتن فيران من قد قات مدرن كخونيو إذا كله جنا مجمرتها لولاو إيو شعو نمكر حليفهم كهبخمن كقتلهم اليوم بزعبا سميكا أب كل مهزاب صلوات كتكون لهم شعوب زحات عنقفوا نحد حدهم أحلفهم كوهابو نحد حدهم كتسألوا يوم بزحات نبيات حصوت كتنسو بزحات ونكسحت يوم عمتا سلاز بزحد ما ناي بزحات فقري كتزحل إياه اتيخ ساع مود داتا زعقسكنا كدحن إيو إذا وانجل منقست أملاخ نمسكر كل مهزاب أبزل علم كسبخيو شعو موداتا يمتص إلو كبرنا أملاح يخون سلازي أبزح حدا نقرينا نرزلنا ويتنا يسوس كريستوس حدا يحتو اللو إذا سي معاسي زخون تمرتي ممتاخان موداتا علم سي انتايو إلو ما حتو اللو سلازي قويتنا يسوس كريستوس كا أبزي تبقيسو كمل سلم كل إنان ري مالتي قويتنا يسوس كريستوس كا مريسو بلوم حتوم تحقبر لهم كله كمل سلم إن كله إنا نري كبرنا أملاحهم سلازي حدا نجر كنفلت أزلنا تناي موداتا الزمن ويكلاي تناي موداتا أوانسين كنفلت أو يكالنا مالتي وهنا قويتنا يسوس كريستوس أي تفلتون يخم إلى أيكون عاتيوه انتهي زبل زلو مالتيو مسحاتتو انتهى قبر كولينا ندريو كمل سلم كله خنقرهم كله تملكتاتو كما يمثل مودات الزمن انتهى قبرهم كولينا ندرنا كنقرهم ان كلوينا نري او اقميت وانزل قال حسابات كنرينا ابتي اسك 14 بيبنايو تحتي لنا عند حدا اسك 33 كنا بزح ملكتات او تزاري بالله مالتيو او اذا كله مسريهم ناب اف بيت مقرابو فلطو يلو ስለዚህ ናብ አፍ ቤት ከም ዝቀረበ እንሪየሉ እንልክዓሉ መለክዒት ዋሂብና አሎ ማለት ሓለፈ ግዜ ይብለኩም ነይረ ናይ ህይወትና ጉግል ማፕ መጽሐፍ ቅዱስ ይልና አምላኽ መስገን ናይ ህይወትና ጉግል ማፕ አበይ በጽሕና ለና ምልክታት አበይት ምልክታት እንዳራየ አምንታይ ናይ ዘመን እዋን ከም ዝበጽሕና እንሪየሉ እነስተውዕለሉ እንፈልጠሉ استوهبنا قلع زخنا مصحف الله ماتي ندحدا طبيقنا لغبيلنا نت صحفات مرابيرنا ندحرينا يونسي زمننا خنللي امنتاي اوان كم زلنا كنستوعلي كالنا اي مالتيو ስለዚህ ብሎ ማለው እዚ እዚ ሁሉ መስሪያኹም አብ አፍ ቤት መቅራቡ ፍለጡ እዚ ጎይታና ኢየሱስ ክርስቶስ ቅርሚ መስቃሉ ቅርሚ ሞቱ እዩ እዚ ነገርና ዘሎ አብ ቁጥር 6 ግን ታይሉ ግናኸ መወዳታ ገና እዩ ኃይሉ ስለዚህ ኮንትሮቨርሲ ዘሎ ይመስል ከምዚ ንሓድሕዱ ዝጋጨው ዘሎ ይመስል ግን ዳራና ይخريو خلنا ኮማ አይኮነን እቲ ነገር ማለት እዩ ምክንያቱ ናይ እግዚአብሔር ቃል ንሓድሕዱ ታይ ስለዚህ ከውን ስለ ዘይጋጾ ድሕሪኡ ኣብቲ 34 ውን ትሕቲሉ ዝምስሪኹም ኣፍ ደገ መቕራብ ፍሎጥ ክብል ጸኒሑ እዚ ክሳብ ዝኸውን እዚ ወለደ ዙይ ኣይ ክሐልፍን እዩ ኢሉሎ ስለዚህ እዚ كماي زخون بخماي زفتم زبل حساب أو كنرئي صبئي مالتيو عند حد أريكم تحتو زحتو زلوا أبيهم زحتو زلوا عند حد إلا أبتي ناي قويتنا يسوع كريستوس ناي موت أوليف
ዝብሎ ወይ ከላይ ስብከት ናይ ከን ዘይቲ ተባሂሉ ዝፍለጥ ሓደ ካብቲ ፍሉጥ ናይ ጎይታና ኢየሱስ ክርስቶስ ስብከት ማለት ኣምላኽ መስገን እና ካብ ቤተ መቅደስ ወፂኡ ኸደ ደቀ መዛሙርቱ ድማ ህንፃ ቤተ መቅደስ ከሪእዎ ናብኡ ቀረቡ እንታይ ዝብለና ዘሎ ደቀ መዛሙርቱ በቲ ናይ ህንፃ ናይቲ ቤተ መቅደስ ወይ ከላይ ቤተ መቅደስ ጽባቐ ኢምፕረስ ድኾን ይመስሉ ዝተመሰጡ ይመስለኒ ስለዝኾነ ከኣን ጎይታና ኢየሱስ ክርስቶስ ረአዮ ባዚ እናበሉ እናድነቆዮም ዝሓትዎ ዘለውን ጎይታና ኢየሱስ ክርስቶስ ክንደይ ይውቅብ ክንደይ ይጽብቕ ብዝብል ሓሳብ ምክንያቱ ቀዳመይቲ ቤተ መቅደስ ፈሪሳኔራ ተኻለይቲ ቤተ መቅደስ ተሃኒፃ ማለት ኣምላኽ መስገን ኣብዛ ካለይቲ ቤተ መቅደስ እዩ ጎይታና ኢየሱስ ክርስቶስ ዛረብ ዘሎ እዛ ቤተ ቀዳመይቲ ካለይቲ ቤተ መቅደስ ካብ ክብረት ተቀዳመይቲ ቤተ መቅደስ ተሕርዋይ ከም ዝበልጽ መጽሓፍ ቅዱስ ነጊርና ኣሎ ማለት ኣምላኽ መስገን ኣዝያ ውቅብቲ ከም ዝነበረት ድሕሪኡ ሓደ ሕቶ ከዓ መሊሱ ኢሎም ኣብ ቁጥሪ 2 ንሱ ግና መሊሱ በሎም እዚ ኩሉ ስትሪእዎ ዶ ኣለኹም ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍንዩ እብለኩም ኣለኹ ድሕሪኡ ካብ ዝተበጊሶም እዮም ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቱ ብሕት ኢሎም መዓዝ ክኸውን እዩ ኦልሬዲ እንታይ ኢልዎም ኣሎ እምኒ ኣብ ልዕሊ እምኒ ኣይክፈርስንዩ ክብሎም ከሎ ምናልባት እታ ኮይኑ ይስምዖም ዘሎ እንድሕዳ ምፍራስ ናይዛ ቤተ መቅደስ ቀረባ ኮይኑ እንድሕዳ ዕንወት ናይዛ ቤተ መቅደስ ቀረባ ኮይኑሲ ተስፋ ምጽኣቱ ዳ ማዕስ እዩ ምልክታት ምጽኣት ካዳ እንታይ እዩ እንዳበልዮም ሽዑ ክሓትዎ ዝጅምር ዘሎ ብቲ ቁጥሪ 3 እዚ መዓስ ክኸውን እዩ ክብሉ ከሎ ሓደ ክዘራርቦ ጽንሑ ኣልዒሎም ጽንሑ ኣጀንዳ ኣሎ ማለት ኣልዒሎም ጽንሑ ዘረባሎ ንዕቀጽኢሎም እዮም እዚ መዓስ ክኸውን ይብሉ ኣለዉ ኣብ ወሲኾምን ትእምርቲ ምምጻእኻን መወዳእታ ዓለምንከ እንታይ እዩ ዝብሉ ዘለዉ ስለዚ እንድሕዳ ታሪክ ንፈልጦ ኮይና ኣብ ከባቢ 86 ማለት እዩ ኣብ ኢየሩሳሌም ናይ ይሁዳ መንግስት ታይ ከም ዝገበረ ኣብ ልዕሊ እቲ ዝነበረ ናይ ሮማን ግዝኣት ከም ዝተላዕለሞ እቲ ናይ ሮማን ግዝኣት ከዓ ብጣዕሚ ጨፍላቕ ነይሩ ብጣዕሚ ከዓ ሰፕሬሲቭ ነይሩ ስለዚ በቲ ዝነበሮም ናይ ታክሲ ተጽዕኖ ናይ ግብሪ ተጽዕኖን ብዝተፈላለየ ሃይማኖታዊ ፕሬዠርን ተላዓኢሎም ማለት እዩ ነቲ ናይ ሮማን መንግስት ከም ዝገብሩ ከም ዝዓለው እዚ ካብ 86 ጀሚሩ ስጋብ 93 ከባቢ ዝኸደ ዓይነት ግርጭት ነይሩ ማለት እዩ ኣብቲ ግዜቲ ማለት እዩ 4 ዓመት ዝኣክል ሬዚስት ገይሮም 4 ዓመት ዝኣክል ናጽነቶም ኣውጆም ድሕሪኡ ግን ኣብ 9 እቲ ወዱ ነታሃፀይ ዝኾነ ቲቶስ ዝበሃል ጀነራል መጽኡ ነታ ከተማ ሙሉ በሙሉ ተቆጣጢሩ ማለት መጀመርያ ኢየሩሳሌም በሙሉ ከቢብዋ ሳፕላይ ኩሉ ዝነበራ ቀረባት ቆሪጽዎ ኢቨንቹዋሊ ሓይሎም መሰዳኸም ከዓ ነታ ከተማ ኣፍሪሱ ኢየሩሳሌም ታ ከም ዝገበራ ኢና ንርማት እዩ ዕና ከም ዝገበራ ኢየሩሳሌም ከም ዘፍረሳ ብዙሓት ሰባት ከም ዝቀተለ ስለዚ ልክዕ እዚ ከም ዝተፈጸመ እዩ ንሪኦ እዚ ከም መቐጸልታ ናይቲ ሓጢያቱ ወይ ከላይ መርገሙ ኣብ ልዕልና ናብ ልዕሊ ደቅናን ይኹን ኢሎም ፀውዕዎ ደቂ እስራኤል ማለት እዩ እዚ ኣብ ህይወቶም ከምዚ ዓይነት መርገም ኣብ ህይወቶም ፀዊዖም ነይሮም እዮም ጎይታና ኢየሱስ ክርስቶስ ክሰቕልዎ ከሎ ማለት ጎይታና ኢየሱስ ክርስቶስ ንርእሱ ኣብቲ ጥሉል እኳ ከምዚ ካብ ገበሩሲ ኣብቲ ንቁፅዳ ከመይ ክኸውን ኢሉ ነይሩ ጎይታና ኢየሱስ ክርስቶስ ስለዚ ኣዝዩ ዝኸፍአ ዓይነት በደል ወይ ከላይ ዝኸፍአ ዓይነት ዕንወት ኣብኡ ክፍፀም ከሎ ንሪኦ ማለት ስለዚ ብ70 ዓመት ኢየሩሳሌም ታ ኮይና ማለት እዩ ሙሉእ ብሙሉእ ዲስትሮይ ኮይና ስለዚ ኣብ ቁጥሪ 34 እዚ ክሳብ ዝኸውንሲ ዝወለዶ እዚ ከም ዘይሓልፍ ክብል ከሎ ጎይታና ኢየሱስ ክርስቶስ ምስናቱ ምጽኣት ወይ ከላይ ምስናቱ ትእምርቲ ምጽኣት ኣተሓሒዙ ይኮነ እንድዛረቦ ዘሎ ማለት እዩ ቅድሚኡ ዝኸውን ነገር ከም ዘሎ ብድሕሪኡ ከዓ ምጽኣት ከም ዝኸውን እዩ ድዛረብ ዘሎ ስለዚ ኣብዚ እዚ ክሳብ ዝኸውን እዚ ወለዶ እዚ ኣይሓልፍኒ ዝብለና ጎይታና ኢየሱስ ክርስቶስ ብኸባቢ 30ታት እዩ ዘሎ ኤርሊ 30s እንታይ ዝገብር ዘሎ 30s AD ማለት እዩ እንታይ ዝገብር ዘሎ ጎይታና ኢየሱስ ክርስቶስ እዚ ሓሳብ ዝህቦም ዘሎ እዚ ወለዶ እዚ ኣይሓልፍኒ ዝብሎም ዘሎ እቲ ወለዶ እቲ ከይሓለፈ ድሕሪ ከባቢ 60 ዓመት ከዓ እንታይ ኮይኑ ማለት እዩ እቲ ናይ ኢየሩሳሌም ዕንወት ተፈጺሙ ማለት እዩ እቲ ቃል ከም ዘለዎ እዩ ተፈጺሙ
ስለዚህ አው መወዳታ ግና ገና እዩ ኢሉሎ እቲ ቃል መለሲልና ክሬና ማለት አምላክ ይመስገን መወዳታ ግና ገና እዩ ኢየሱስ መዲስ በለው ሓደ እኳ ከይስሕተኩም ተጠንቀቁ አነ ክርስቶስ የናበሉ ብዙሓት ብስመይ ክመጽኦም ንብዙሓቱን ከስሕትዮም ስለዚህ እቲ ምልክታት አቀዲሙ ዝኸውን ምልክታት አይገብራለ ይነግራል ማለት ቅድሚ መወዳታ መኻኑሲ ብዙሕ ዝኸውን ምልክታት ከም ዘሎ ብዙሕ ዝኸውን ነገራት ከም ዘሎ አው ይነግረና አነ ክርስቶስ የናበሉ ብዙሓት ብስመይ ክመጽኦም ንብዙሓት ውን ከስሕትዮም ውግእን ወረውግእን ክትሰምዑኹም رأيو أي تسمبدو أزي كل خون بقديو جناخ موداته جنا حزبنا بحزبي منقستون نام منقستي خلا عليو أببوتو قدمات ميتم فيران من قدقات مدرن كخونيو أزو كل جنا مجمرته كلولاو إيو يعني استوعب لها verse 8 زلا مالتي أزو كله زخون زلو أزو كله تري وزمل كتات زنتايو مجمريا كلولاو إيو كبلهم إنكلو نرئي مالتي ስለዚህ ወይተና ኢየሱስ ክርስቶስ በዘይ ጋጮ መንገዲ ንጹር ብዝኾነ መንገዲ ይነግራል ማለት ምልክታት ይህባሎ ካብተ ዘሃቦ ምልክታት ሓደ እንታይ ማለት እዩ ኢየሩሳሌም ከም ትፈርስ ነጊርዎም ብርግጽ ካታ ኮይና ማለት እዩ እምኒ ኣብ ልዕሊ እምኒ ክሳብ ዘይተርፍ ኩላ ኮላፕስ ገራ ወዲቃ ማለት እዩ ኣብ ልዕሊያ ከማን ካለ ተሃኒጹ ንሪኦለና ማለት እዩ ታ ቤተ መቅደስ ካው ሓሊፉ ኻኒ እዚ ዝኸውን ካ ኣብቲ ዘመኖም ኣብቲ እዋኖም ኣብቲ ወለዶም ከም ዝኾነ ነጊርዎ ማለት በትወለዶም በቲ እዋኖም በቲ ዘመኖም ካ እዚ ነገር ዝተፈጽሙ ድሕሪኡ ካልእ ምልክታት ኣስዒቡ ተዛሪቡሎ ማለት ስለዚ ክንፈላልዮ ጽቡዩ እቲ እዚ ወለዶ ዘይ ክሓልፍ ፍጻሜ ኦረድ ተፈጽሙ ግን መወዳእታ ግን ገና እዩ ዝተባሃለ መኻኒ እዚ መጀመርታዊ እንዳተባሃለ ምልክታት ግን ታይገብራሎ ይቅጽላሎ ማለት እዩ ሓደ ካብቲ ምልክታት ታዩ አነ ክርስቶስ እናበሉ ብዙሓት ብስመይ ክመጽኦም ይልናሎ ስጋብ ሕጂ ማለት እዩ አነ ክርስቶስ ኢና ዝብሉ ካብ ምምጻት አይገበሩን ዓዲ አይወዓሉን ማለት ግን ነቲ ናይ ጎይታና ኢየሱስ ክርስቶስ ግብሪ ወይ ከላኔት ናይ ጎይታና ኢየሱስ ክርስቶስ ናይ ትንሳኤ ኃይል ግን ከሪዩ አይኮልን ምክንያቱ መወዳእቱ ሞት ስለዝስዕሮም ኣብ ሓለፈ ግዜ ኣብ እስራኤል ስቅሚ ገለ ዓመታት እንታይ ድብል ዓይነት ክስተመጥሉ ክርስቶስ ኣነ መሲሕ ዝብል ምስ ሞተ ተንስኡ ኢሎም ይዛረቡ ነይሮም ማለት እዩ ተንስኡ ማለት ከምቲ ክርስቶስ ተንስኡ ንዑ ዓይነት ኮንፊዥን ንምፍጣር ማለት እዩ ግን ዝገርም ግን እቲ ዝተንስአ ክርስቶስ ከም ዝተንስአ ህያው ከም ዝኾነ እንታይ እናገበረ ግብሪ እናገበረ ኃይል እናገበረ ትምርት እናገበረ ታይገብር ነይሩ ይገሃድ ነይሩ አምላክ መስለን እዝን እስኻትኩም ሰቀልኩሞ እግዚአብሔር አቦታ ገሮ ጎይታን መድሓን ገራ አተንሲኦ ነስትሪኦ ዘለኹም ካን እሱ ገበሮ እንዳተባሃለ ልሙሳት የንጽህ ነይሩ ዕንት ዕውራት ይኸፍት ነይሩ አዛን ጻማት ይኸፍት ነይሩ አምላክ መስገን ህያውነቱ ህያው ኮይኑ ብዝብል አዋጅ ጥራይ አይኮነን ግናኸ ብግብሪ ህያው መኻኑ ይምስከር ነይሩ አምላክ መስገን ተም ካልኦት ግን ሞት ስለሰዓሮም ከም ዓይነት መሰነይታ ምስክር ከቅርቡ አይክሉን እዮም ግን እቲ ሓሶት ግን ቀጽሊ ማለት እዩ ስለዚህ እዚ ሁሉ ናይ መጀመርታ ቅልውላው ይብለናሎ በርድ ፓንስ ይዝብለና ዘሎ ማለት እዩ ቅልውላው ብዛዕባ ቅልውላው ምናልባት ጋሻ አይኮናን እንተ ብርሑቅ እንተ በቀረባ ማለት እዩ ገለኻትክን ኤክስፒሪየንስ ጌርክን ኣለኽን ተሞክርክን ኣለኽን ገለገለ ኸ ክበሃል ሰሚዕና ያለና ማለት እዩ ስለዚህ እዚ ምልክታት ተባሂሉ ተዘርዚሩ ዘሎ ምናልባት ኣብቲ ዝቅጽል በባሓደ እንዳኸድና ክንሪኤና እቲ ምልክታት ማለት እዩ ግን እዚ ምልክታት ተባሂሉ ተዘርዚሩ ዘሎ ብዝሲ እንታይ እሱ መጀመርታ ቅልውላው እዩ ሕጂ ብዙሕ ግዜ ሰባት ገለ በቃ ከምዚ ሃንደበ ዝኾነ ኩናት ወይ ገለ ክልዓል ከሎ በቃ ኩሉ ግዜ ምስ ምንታይ ኢና ሊንክ ንገብሮ ምስቲ ናይ መወዳእታ ዘመን ኢና ሊንክ ንገብሮ በቃ ኢየሱስ ክመጽእ ይንብል زي سمعنا عينة حاتيات ندح سمينا زي سمعنا عينة رخصات ندح دا سمينا نالبات ناي كندا حقسي سب مس انسسا زخوني يكون ركب كجبر زفك بتشنا قريبهم نيرهم مالتيو زي عينة نجار كنسمع خلنا إذن حدش لتخون أزيو خاص لدسم بدنا نتاعي مثلا نايو كريستوس كمسيو لكام ممسوع في دقيو نام ببالي وسط النايو جن ندح داري نايو
إذا ملكتات زي أب تزرزير زلسي كابتي كريستوس يسوس مويتون سماي زعرق اللوماتي خاف شعوت حزو كرئت أنا حامل كتاتيو سو بخمينا النببة بخمينا خنصنع بخمينا حريو زلونا كنفلت قالونا تزي كونه بزرعنا تأمرات متن بزرعنا يونا يزملك يسوس كريستوس صباح كم تمتفين خصم معنا سلازخ المالتي جين بتخكل ندحدا نتي صحفات رئينا يو نتي إلنا ندحرئنا جن بزقبع كنت ترجمه كخل الناي مالتي سلازي مسهرته أتي قلولاو زبل نجار أنت ملكت تقلولاو تأثير هذا اللامات أزي انتهيلوه مجمرتا قلولاو يو يلولو مجمرتا قلولاو بقلولاو سي تناي مودا تقلولاو يكون يلو مجمرتا قلولاو يو انتهي زبل تقلولاو خابجت حزو كجمري زبلنا زلو كماي ناي مودا تا زمن أتي كابت كريستوس يسوس كموتات تنسيو زعرق اللو أما منفس قدس تسدلو معال تحيزو كاو أتي ناي مودا تا زمن داتا بحلا خقلت كله أما صحاب قدس رارينا يعلم ماشي ناي مودا زمن ناي مودا تا أوانيو እንደገና ክርስቶስ መጸለኹ አኒ ወይተና ኢየሱስ ክርስቶስ ርሱ አፍ ደገ መኻኑ ሪና ያለና ማለት እዩ አፍ ደገም ዘሎቲ ምቅራቡ ፍለጡ ይለናሎ አፍ ደገ ዘሎኻ ኤኒ ታይም አብ ዝኾነ እዋን ተገብር ኸለ ማለት እዩ ክኩሕኩሕድከ አቱን ይኽእል እዩ ኦኬ ሶ እትቅሉላው ዝብል ቀዳማይ ዘልክተና እንታይ እዩ እንድሕዳይልና ናይ ጎይተና ኢየሱስ ክርስቶስ ምምጻእሲ ሃንደበታዊ ድንገት እዩ ማለት እዩ ኦኬ ታዩ ድንገት እዩ ስለዚህ ሃንደበታውነት የመልክት ማለት እዩ ብዙሕ ግዜ ብዙሓት ሰባት ተኸገብሩ ፈቲኖም ብዛዕባ እዚ ነገር እዚ ገሊኦም ምልክታት ብምርኣይ ማለት እዩ ገለገለ ሰባት ከኣኒ ቁፅሪ ካብ መጽሓፍ ቅዱስ ዲኮዲንግ ዝበሃል ነገራት ኣሎ ማለት እዩ ነቲ ናይ መጽሓፍ ቅዱስ ጥቕስታት ቁፅሪ እንዳሃቡ ገለ እንዳሃቡ ካልኩሌት እንዳገበሩ ማለት እዮም ክርስቶስ በዚ መዓልቲ እዚ በዚ እዋን እዚ በዚ ሰዓት እዚ ክመጽእ እንዳበሉ ፕሬዲክት ክገብሩ ፈቲኖም እዮም ብዙሓት ማለት እዩ እትናቶም ፕሬዲክሽን ግን እንተ ኸውን ኣይከኣለን ክሰርሕ ኣይከኣለን ምክንያቱ መጽሓፍ ቅዱሳዊ ይኮነን መጽሓፍ ቅዱስ ይልናሎ ብንጹር እታ ጎይታና ኢየሱስ ክርስቶስ ዝመጸላ ሰዓት ትሕቲልና እንድሕዳይና ኣብቲ 30 ኣብዚ ሰይ ምዕራፍ ኣብቲ ማቴዎስ 24 ማለት እዩ ስለዚ እታ መዓልቲ እቲኣን ስለታ ሰዓት እቲኣን ግና ብዘያቦ በይኑ መላእኽቲ ሰማይ እንተኾኑ እኳ ወይስ ወዲ ዝፈልጣ የልቦን ከምቲ ብዘመን ኖህ ዝኾነ ምጽአት ወዲ ሰብ ከምኡ ክኸውን እዩ ከምቲ ማይ ኣሂ ዝነበረ ክሳዕታ ኖህ ናብ መርከብ ዝኣተወላ መዓልቲ ይበልዑን ይሰትዩን የእትውን የተኣታትውን ነበሩ እሞ ማይ ኣይሂ መጺኡ ንኹሉ ክሳዕ ዘጥፍኣ ኣይፈለጡን ምጽአት ወዲ ሰብን ከምኡ ክኸውን እዩ ስለዚ ጎይታና ኢየሱስ ክርስቶስ ብንጹር እንድሕዳኣኒ ምጽአት ወዲ ሰብ ዋላ ሓደ ሰብ ኣይፈልጦን እዩ لكن خمت معالتات نو يأتون يتأتاتون يبلعون يساتون كم دنورهم مخاني دنقت طفئات زمصهم ناي قويتنا يسوس كريستوس مصعد كاخمو خمس خون نغيرنا له ስለዚህ አንጻሪ ሐሳብ ዝንድ ሕዳ ኸድና ሁሉ ግዜ ቃል አምላክ እቲ አሳሪ ወይ ከላይ እትና ህይወትና ናይ መወዳእታ መላኺ ገዛኢ ቃል እግዚአብሔር ያምላክ መስገን ልዕሊ እንሰምዖ ድምጺ ልዕሊ ካልኩሌት ጌርና ንረኽቦ ሐሳባት ማለት እዩ ቃል እግዚአብሔር እቲ ጉድ ዝኾነ ፍቱሕ ዝኾነ ናይ እግዚአብሔር ቃል ፊት ንፊት ዝዛረበና ናይ እግዚአብሔር ቃል ትዛዕበየ ስልጣን ዘለዎ እዩ ማለት እዩ ሶ አንጻር ዝኸድና እንድሕዳ ፕሬዲክት ክንገብር ፈቲና ማለት እዩ እንድሕዳ አኪዩሬትሊ በዚያ መዓልቲ አኽመጽ ኢልናሲ ናይታ መዓልቲ ፍጻሜ ሐሰስ ክንብል እንድሕዳ ፈቲና እንታይ ኢና ንኸውን ማለት እዩ ጥራይ ርእስና ንውድቀት ኢና ነቃል ዕምበር እነምጾ ሓድሽ ነገር ወይ ከላይ ነምጾ ሓቂ ኣይህሉኒ ማለት እዩ ንጹር ድዩ ስለዚ እንታይ ደመልክተና ማለት እዩ ሃንደበታውነት ወይ ከላይ ድንገት ይዘመልክተና ወላብቲ ቀዳማይ ተሰሎንቄ ምዕራፍ 5 بنصر كم يلنا الله مالتي سلام دحنيو قبل خلوت تنسي لولاو كم زحزة شعو طفات بدنجت يمصم كتونا اي كم لطون يوم بدنا እንታይ ከም ዝሕዛይሉ ንጥንስቲ ቅልውላው ከም ዝሕዛ ጥፋት ብድንገት ይመጾም እንደገና ሓታይ ገብርንም ከተውን ኣይከም ልጥነም ስለዚህ እቲ ቅልውላው ነገር እንታይ ዘመልክተና ማለት እዩ ድንገትነት ይዘመልክተና ሶ እንድሕዳ ድንገት ዘመልክት ኮይኑ ብዝኾነ ይኹን መልክዑ ማለት እዩ እቲ ፕሬዲክት ምግባር ታንገብሮ ክንከላለና ሙሉ በሙሉ ክንቃወሞ ሙሉ በሙሉ ኻኒ كوجز زلوا براكتيسي مالتيو. دحدارينا أب تاريخ بزحت قال ریسرچ يقبر نيره
كم عينة prediction ويكلاي كم عينة أقدمهم نتناي قويتنا يسوع كريستوس مساعات كفلت فتون ماتيو ويليام ميلر دبهال دحريب انتي تباهيو the great disappointment تباهيل تقليصو مالتي ناتو زنبرة مالتيو اب 1844 زنبرة شحن شمونت بيتنا 44 زنبرة انتايلو يسوع كريستوس اب مجابيت عسران حدن شحن شمونت بيتنا 43 كم زمت تايغير مالتيو predict قبل فتين ملشو اب مجابيت عسران حدن دحر عمنا عمت postpone غيروا مالتيو دحريون قاله كندي شمونت ورح زخون وسيخو شوعة ورح زخون كا ناب مجابيت قصو إلى إسرائيل كلتن كم زمت عينة prediction يقرب نير ماتي finally it was it انتهى لنا ولا حنتي استفدت أنا جرا نبرن أتي predictionاتو zero خينو تعرفوا مالي تذكر ماكم أتي بخوم عينة زبقس predictions ويكلاي كاميرا ويكلاي calculations موداتو ناب فل تخون السحتة سلاد وسد حناتو تخون السكتيو انت برمات زمسرت مالتيو سلاد السبع أي محتهم اتهم نعود نبورو تاي قبرون مالتيو reject غيرمو disappoint خوينهم هنياتو يا أمنو سلاد نبورو expect قبرون تبيون يرمات نت معالتي كي تفتس أما مسترفة كلاتهم تخوينهم مالتيو نتي ناتو مهرو ملو بملو وجيزهم مالتيو اتزحزن جن اتناي قويتنا يسوع كريستوس مساعات ديناي بمقبار مالتي كريستوس يسوع دحر حجي بسقا خمص ابزا مدر زي خنقس راي خمص إلهم نتي ناي شح عمت نكسنت راي كفصم ابزا مدر زي دصبيو عينت ولدو ماتيوم 7th day adventist بحالو كابتنا يسوع تمرت زوصو كما عينت مورو حيزم كتاب حجي ناي قويتنا يسوع كريستوس مغلاص تاي غبرني مات قدسان خوستم منطا اي امنون يا مالتي كريستوس كمص خلو كمصي كنغس يمص مالتي زعم ناب كم ذا عينت مهرو وسيدو مالتي دحدانا 7th day adventist ستايريو ويتنا رابتشر اي صبين يا مالتي كريستوس يسوع كمص ابز مدرزي كنغس يوم دصبيو كان تشارلز تزه روسل دبحال ناجوا ويتنس زنبره ناجوا ويتنس حدا خبطهم ببزح منقد فيل زغبرو يوم prediction مالتي إذا أبشحن شعت مثل 14 شحن شعت مثل 25 دقيقة شحن شعت مثل 25 ثلاثة جزء predict يرماتي 14 أي مثلا دحريو كندي عمت 10 حدا وسيقو 25 تصبي أي مثلا 25 إذا كله فيل مس جبره تزحزم كريستوس نابز مدرزي كي مثلا كتان أبتي sanctuary ويكلا نابتناي سماويت بيت مقدس أتيو سلذي ناي قويتنا يسوع كريستوس مغلاص دايكونا نصبه حجي وق ارماغيدونينا نصبه سلذي كريستوس يسوع بمنفسو اوريدي ابزا كستاي ابزا عالم كغز جميرلو منغستو اوريدي سورت خوينات عيلا وق ارماغيدونينا كنصبه وق ارماغيدون نزوم جواويتنس كم imminently anytime كم زمص غيرم يوم زحسبو مالتي كوتا بزح عينت prediction نيري مالتي تزغرم غلغله جيت اقصلكم ني اسماتهم كابزم ريفورمرز ناي كريستيان ريفورمرز زخون خاني predict غيرم نيرم يم تصبو نغرو غيرم predict غبرو خلو بهوتهم كله خمس خون ديكونس ادحر ابيلم يم predict غيرم at least تشم بعلم experience هايغورون مالتيو سلسته اخبل دلي اتناي غويتنا يسوع كريستوس ممصاسي تنستي قلولاو كم زحزا إلنا الله قيتنا يسوع كريستوس عندنا ها تملك تزهبنا ها ناي مجمريا قلولاو إيو إلنا الله مودات هجنا جنا إلو حججن جنا ديو أيكونن جن ندار أنا يو كن كيدينا مالتي كربنا أملاح يكون أمين أوكي so أتي قلولاو زبل حساب ويكلايت labor pant ويكلايت ناي حرسي ناي bird pant انتهي لنا يو دنجت يزمت إلنا لنا مهنياتو انتاي دنگت زغبرو لحدا استفلكم كونكم حاكم ثلاثه سومن يقطرا نالبات وينتو عاشق تقاطير كزلخي دحر ثلاثه سومن مصيبلا او وش سومن مص حنساب وش سومن مص حد دي ثلاثه سومن حليف يحلف ماله سلازي accurately بتخكل بزيا معلت زيا بزيا اوان زي ايلكا انتاي تغبرو ነገር አይኮነን እትወስኖ ተፈልጦ አይኮነን ማለት ካላይ ናይ እቲ ቅሉላው
ባህሪ እንታይ እንድሕዳ ኢልና ሓንሳብ ምስ ጀመረ ደረጃ ዕምቆት ናይቲ ቃንዛ እንታይ እንዳኾነ ይኸይድ እናወሰኸ ይኸይድ ማለት እዩ ኢንተንሲቲ እቲ ናይ ቃንዛ by the way ብዛዕባ ናይ ጥንሲ ናይ ሕርሲ ቃንዛስ ብዙሕ ግዜ ሰባት እንዳበልዮም ዝገልጽዎ I don't know ካብዮም ረኺቦሞ እቲ ዓይነት ፔን abnormal ግዜሲ ሰብ ክጻወሮ ከም ዘይክል ክመውት ከም ዝኽእል ገይሮም እዮም ዝገልጽዎ ማለት እዮም ኣዝዩ ካብቲ ሰብ ኖርማል ክጽመሞ ዝግብኦ ቃንዛስ ኣዝዩ ዝተዓጻጸፈ ቃንዛ ከም ዝኾነ እዮም ዝዛረቡ ኣብቲ ኢንሻአላህ ብዙሕ ግዜ ብብሂል ብዙሕ እንዲ ዝበሃል ግን ሎሚ ሳላ ቴክኖሎጂ ዋላ ሲምፕልሲ ሪሰርች ክትገብር ትኽእል ኢኻ ማለት እዩ ከተጽንዖ ትኽእል ኢኻ ሳይንቲፊክ ዝኾኑ ዶክመንትስ ኣለውና ማለት እዩ ግን እቲ ሪያሊቲ ግን እሱ ይኮነን ማለት ሪያሊቲ ግን እንታይ እዩ ደቂ ሰብ ኤክስፒሪየንስ ካብ ዝገብሮም ዓይነት ቃንዛታት ማለት እዩ ዓይነት ስቃይ ኣብ ምንታይ ይስራዕ መሲልኩም እንድሕዳ ትዝለዓለ 10 ኢልና እንድሕዳ ወሲድናዮ ማለት እዩ ሰብ ቶለሬት ገብሮ ዝኽእል ዓይነት ቃንዛ 8 ካብ 10 ይበጽሕ ማለት እዩ ኢማጂን ቀሊል ኣይኮነን ዝብለኩም ዘለኹ ከቢድ እዩ ስለዚ እዚ ክጅምር ከሎ እቲ በርስፓንት ወይ ከላቲ እንታይ ናንብሎ ቅሉላው መጀመሪያ ሲምፕል ትመስል ቅርጸት ዓይነት ይጅምር ማለት እዩ ናልባት ኣብ ቅድሚ ሓኻይ ምንዛረብ ስለ ዘለና ድሕሪ ተጋጊና ትእርሙና ኢኹም ፀገም የለን እንታይ እዩ መጀመሪያ ሲምፕል ዝመስል ይጅምር ኣይኮነን ኢቨንቹዋሊ ግን እቲ ኮንትራክሽን እንታይ እንዳኾነ ይኸይድ ኣዝዩ እናበርትዐ ኣዝዩ ስቃይ እናበርትዐ ይኸይድ ማለት እዩ ሕጂ ካበይ ድመጽእ ስቃይ እንድሕዳ ኢልና እቲ ማህፀን ካብ ጨዋዳት ተሰርሐ ኣይኮነን እንድሕዳ ካብ ጨዋዳት ተሰርሐ ስለ ዝኾነ እቲ ህፃን ንኽወፅእ መታ እንታይ ይገብር ኮንትራክት እንዳገበረ እቲ ኣው እቲ ቃንዛ ዘሎ ማለት እዩ ስለዚ እንዳተጨበጠ ኸይድ ከሎ እቲ መጀመርያ ናልባት 1 ሰከንድ ኢላ ክትጅምር ትኽእል እያ ማለት እዩ ኢቨንቹዋሊ ግን ናብ ምንታይ እንዳኸይድ ኸይድ ስጋብ 1 ደቂቃ ትጸንሕ ኢማጂን 1 ደቂቃ ዝኣክል ነቲ ስቃይ ብርኬንካ ክትጸንሕ ክሳብ 1 ደቂቃን ፈረቓን ዝኣክል እንዳበርትዐ እንዳወሰኸ ይኸይድ ማለት እዩ እሞ ከዓ እቲ ቃንዛኻ እንታይ ይብለኩም ኣለኹ ሰብ ክጻወሮ ካብ ዝኽእል 8 ኣብ ልዕሊ 10 መወዳእታ ጻወራሲ ኦረድ ናኡ ተጸጊዕኻ ዓይነት ዘሎ ቃንዛ ማለት ብፍላይ ከዓ ኣብቲ እቲ ማህፀን ዝኽፈተሉ ግዜ ማለት እዩ ሶ ንሱ ጥራይ ደይኮነ ከዓኒ እቲ ጻዕቂ መጀመርያ ንእሽተይ ቅርጸት ትገብር ድሕሪ ሰዓት ክምለስ ይኽእል እዩ ኢቨንቹዋሊ ግን ትጻዕቅ ንርእሱ እንታይ እንዳኾነ ይኸይድ እንዳወሰኸ ይኸይድ እሞ every 2 minutes every 1 minute እንዳኾነ ይኸይድ ማለት ኣብ ነፍሲ ወከፍ 1 ደቂቃ እንድሕዳ ክመጽእ ጀሚሩ እዮም ዝብሉኻቶም ሓኻይም ማለት እዩ I think between 1 and 2 እንድሕዳ እቲ ኮንትራክሽን ከምኡ እንድሕዳ ካዳገም ጀሚሩ immediately ready ክትገብራ ክትክእል ኣለካ ቅድሚው ዝኹሉ እንዳኾነ ከሎ ወክ ግበራ እዮም ዝብሉኻ ማለት እዩ ወክ ክትገብር ኣለዋ ክትንቀሳቐስ ኣለዋ ፋይናሊ ግን እቲ ምድፋእ ናብዓታ ትሕዘሉ እዩ ዝኸውን ማለት እዩ ሶ ንምንታይ ኢና ዝነምጾ ዘለና እንድሕዳ ኢልና ነቲ ናይ ጎይታና ኢየሱስ ክርስቶስ ዝሃበና ምልክታት ክርዮም ኢና ቶም ምልክታት ብዝርዝር ማለት እዩ እዚ መጀመርታ ቅልውላው እዩ ይልና ኣሎ ስለዚ ቶም ምልክታት ተራእዮም ማለት ሎሚ ምጽኣት ወይ ከላይ ጽባሕ ምጽኣት ማለት ኣይኮነን ግን ናይቶም ምልክታት ዕምቆትን እንደገና ኻት ኢንተርቫል እቲ በብግዚኡ ፍሪኩዌንሲ እንታይ እንዳኾነ ኸይድ ብግዲ ማለት እዩ እናወሰኸ ኸይድ ብግዲ እዩ እንድሕዳ መጽሓፍ ቅዱስና ብንጹር ክሪኦ ፈቲና ኸኣኒ ኣብቲ ዘመን መጽሓፍ ቅዱስ ዝነበረ ማለት እዩ እቲ ታሪክ ክሪኦ ኸለና እቲ ውግእን ወረውግእን ዝብሎ ዘሎ እቲ መሲሓት ክመጽኦም ዝብሎ ዘሎ ናይ ሓሶት ነቢያት ክመጽኦም ዝብሎ ዘሎ ናይ ሓሶት ነቢያት እንታይ ዝኾኑ ዘለው ግዜ ዝፍልፍልሉ ኢንሻአላህ ንመዓልቲ ዝጫጭሕሉ ዘለው ግዜ ማለት ስለዚ እንታይ ኢንተርቫል እናወሰኸ ኸይድ እንደገና እቲ ጥፍኣት ወይ ላይ ስሕተት ከ እንታይ ዝኾነ ዕምቀቱ ኣዝዩ እናዓመቐ ይኸይድ እሞ ናይ መወዳእታ ገጽና ንጽጋዕ ከም ዘለና ዓብይ ምልክት ይኸውን ማለት ስለዚ ዲስሪጋርድ ጎሮ ይኮነን ዝብል ኣሎ እዚ ናይ መጀመርያ ቅልውላው እዩ እሞ ብዙሕ ኣይትገደሱሉ ኣይኮነን ዝብል ኣሎ ግን እቲ ናይ ቅልውላው ባህሪ ርኢና ማለት እዩ ማዕረኽ እንደይ ትናቱ ኢንተንሲቲ ዝቕጽ ዘሎ ማዕረኽ እንደይ ትጸቕጢ ብርትዕ ናይ ትጸቕጢ ዝብርትዕ ዘሎ ማዕረኽ እንደይ እቲ ንውሓት ናይቲ ውግእን ወረውግን ምልዓል ኣብ ልዕሊ መንግስታት ዘሎ ማዕረኽ እንደይ እቲ አቢዝመንት ማለት እዩ እና ዓበየ ዝኸይድ ዘሎ እናርኣናዮ ክንከይድ ከለና እንድሕዳ ይውስኽ ኣሎ ኮይኑ ትናቱ እንታይ ዘርኤና ማለት እዩ እቲ ግዜ ቀረባ ከም ዝኾነ
እትዋን ቀረባ ከም ዝኾነ እዩ ዘርኤና ማለት እዩ ስለዚህ እዚ ምልክታት እዚ ከም መጀመርታ ቀልውላዊ ይሉና ኣሎ ግናኸ እንታይ እንዳኾነ ክኸይድ ከሎ እናወሰኸ እናበለ ክኸይድ ከሎ ግን ዓቢ ኣላርሚ ዓቢ ደወል ማለት እዩ ስለዚህ ኣብዚ እዋን እዚ ከዓ ብፍላይ ከዓ ታናይ ቁጥሪ 14 እንታይ ይልና ኣሎ ታ ትክክል ዝኾነት ተንካሎት ቅልውላውያን ኢልወን ታ ፕሬዲክት ክንገብረላ ዝተዋህበትና ትክክል ዝኾነት ነገር ግን ኣላኡ ማለት እዩ ቁጥሪ 14 ሓቢርና ክነንባ ጽቡቕት እያ እዚ ወንጌል መንግስቲ ከዓ ንምስክር ኩሎም ኣሕዛብ ኣብ ብዘላ ዓለም ክስበኽ እዩ ሽዑ መወዳእታ ይመጽእ ኣሜን ሽዑ እንታይ ይኸውን ስለዚ ነቲ ካልእ ዝሃበና እንታይ ኣሚልዎም እሶም ከም ቅልውላው ኢልዎም ኣሎ ስለዚ እቲ ቅልውላው በዝሃብናዮ ባህሪ ናይ ቅልውላው ጌርና ከነንብቦ ብኡ ጌርና ክንሪኦ ከለና ምልክታት ብዙሕ ምልክታት ይሁብናዮም እታ ኣሲድ ቴስት ዝኾነ እታ ናይ መወዳእታ ዝዓቤት መፈተኒት ናይቲ ዘመን ግን እዚኣ ይብለና ኣሎ ማለት እዩ ኣምላኽ ይመስገን እንታይ ይብለና ኣሎ እቲ ጽሑፍ እቲ ወንጌል እዚ ወንጌል መንግስቲ ከዓ ንምስክር ኩሎም ኣሕዛብ ኣብ ብዘላ ዓለም ክስበኽ እዩ ሽዑ መወዳእታ ይመጽእ እዚ እውን በቲ ናይ ቅልውላው መልክዕ ክንሪኦ ንኽእል ኢና ማለት እዩ እንድሕር ዳሪናዮ ኣብዚ እዋን እዚ ንወንጌል ንምስባኽ ወይ ከላይ ወንጌል ናብ ብዘለኻዮ ዓዲ ንምብጻሕ ዘይንኽእል ከሎ ዓይነት እዋን ኣሎና ንስኻ ብምኽንያት ዝርግሐ ናይ ሳተላይት ዋላተን ዕፅዋት ዝበሃላ ዓዲ ዕራብ ዕፅዋት ዝበሃላ ናይ ሙስሊም ኔሽንስ ከይተረፈስታዩ ሳላ ናይ ሳተላይት ሓገዝ ማለት እዩ ኣብ ቤቶም ብመስኮት ናይ ቴሌቪዥን ኣቢልካስ ወንጌል ናይ ምብጻሕ ዓቕሚ ተረኺቡሎ ማለት እዩ ክብርና ኣምላኽ ይኹን ኣሜን ግን ካብኡ ሕልፍ ዝበለ ግን እንታይ ድብሎ ዘሎ እዚ ወንጌል መንግስቲ ከዓ ንምስክር ኩሎም ኣሕዛብ ወንጌል መንግስቲ ኢልዎ ኣሎ ናይ መንግስቲ ወንጌል እዩ እዚ ወንጌል ብስልጣን ክስበኽ ዘለዎ ወንጌል ማለት እዩ ኣምላኽ ይመስገን ብሓይሊ እናተሰነየ ክስበኽ ዘለዎ ወንጌል እዩ ከምኡ ክኸውን ምስ ረኣኹም ሲ እንታይ ዝብል ዘሎ መወዳእታ ከም ዝኾነ ፍለጡ ይብለና ኣሎ ግን ኣብዚ እንታይ ኣሎ ንኩሎም ኣሕዛብ ኣብ ብዘላ ዓለም ኢልዎ ዘሎ ኤትኖስ ኢልዎ ኣሎ group of people ማለት እዩ ዝተፈላለዩ ባህሊ ዝተፈላለዩ ቋንቋ ዝተፈላለዩ ዓሌት ዘለዎም ናይ እኩባት ህዝቢ ማለት እዩ ነዚኦም ኩሎም እንታይ ክኸውን እዩ በብቋንቋኦም በብዓሌቶም በብወገኖም እቲ ወንጌል መጀመርያ ክኸውን ክኽእል ኣለዎ ክስበኽ ኣለዎ ሽዑ ከዓ መወዳእታ ይኸውን that's why ኣብ ጴጥሮስ ክዛርበና ከሎ ካልኣይ ጴጥሮስ ነቲ ምጽኣት ጎይታሲ እናተጸበኹሞን እናቀላጠፍኩሞን ኢልና ኣሎ ኣብዚ ኤሪያ እዚ ብፍላይ ኣብዚ ናይ ሚሽን ኤሪያ እዞም ጻዓዱ ንፍዓት እዮም ብጣዕሚ እዮም ዝሕጉሱ ማለት እግዚአብሔር ይመስገን እንታይ ዝገብሩ ብዙሕ ግዜ መሲልኩም ነቲ ናይ ጎይታና ኢየሱስ ክርስቶስ ምጽኣት ንምቅልጣፍ unreached people group እንዳበሉ ዘይተበጽሑ ህዝብታት ንኣብነት ኣብ ህዝብና ሓደ ካብቲ ዘይተበጽሐ ዝበሃል ናይ ቤጃ ዘሎ ህዝቢ ማለት እዩ ታርጌት ካብቲ ዝገብርዎ ንሳቶም ይኽብለኩም ደልየ እምበር በዓል ራይ ሻሂድ ኣለውና ዘይተበጽሑ ኣለውና ማለት እዩ ስለዚ የጽንዕዎም እሞ ከመይ ገይሮም ንኣባታቶም ሚሽነሪስ ይሰዱ ናይ ቤጃ ሕብረተሰብሲ ኣብ ክንደይ 97 ካብ ቀቅሚቲ ናይ ኤርትራን ኢትዮጵያን ክስታይም ጋር ካብ ዳኒሽ ካብ ዴንማርክ ዝመጹ ሚሽነሪስ መጽኦም ኣተኩሮና ፎካስና ኣብ ናይ ቤጃ ህዝቢ እዮም ስለዚ ብኸመይ ጌርና ንበጽሖም ብዝብል ናብቲ ቦታ ከድና ምስኦም ኮኔክት ዝገብረና ክሊኒክ ድዩ ቤት ትምህርቲ ድዩ ገለ ንምኽፋት ሓሳብ ነይሩ ማለት እዩ ግን ናይቲ መንግስቲ ካይዳ ንፈልጦ ኢና ከም ዓይነት ኣካይዳ ኣይፈቅድን እዩ ስለዚ እቲ ክስታይ ሳክሰስፉል ኣይነበርን ብኻልእ መንገዲ ከመይ ጌርና ንትግብሮ እንዳተባሃለ ከሎት ዝነበረ ናይ ዓድና ኩነታት ኣርኪቡ ማለት እዩ ስለዚ እንታይ ክብል ደልየ ወንጌል ንኩሎም ህዝብታት ምስ በጽሐ ብድሕሪታ ክኸውን እዩ መወዳእታ ክመጽእ እዩ ይብለና ክብርና ኣምላኽ ይኹን so እንድሕዳ እዛ መለክዕ እዚ ኣሪናያ ከዓ ዳርጋ ዘይተበጽሑ የብልናን ክንብል ንኽእልና ኣብዚ እዋን እዚ ማለት እዩ እንተ ብውሕዱ እንተ ብዙሑ እንታይ ኮይኑ ካብ ነፍሲ ወከፍ ሕብረተሰብ ካብ ነፍሲ ወከፍ ዓሌት ካብ ነፍሲ ወከፍ ቋንቋ ነዚ ወንጌል ዝእዘዙ ወይ ከላይ ነዚ ወንጌል ዝብጽሑ ሰባት ኣለውና ግን ስቲል ሕጂ እውን እቲ ማግኒቲዩድ ይድለሎ ማለት እዩ ጥራይ ሓደ ክልተ ክብጽሑ ደይኮነስ ገና ድብጽሑ ኣለዉ ማለት እዩ so እንታይ ኢና ንብል ኣለና
خلاص زراربا قويتنا يسوس كريستوس دايلو أب أزي خون كله خطري كله خمسي أب أفدق مهلاو فلوتو إلنا الله أملاح مسجن نجنات ملكتات كاهبنا وانجيل كعام وانجيل من قصاب كله خسبك كله شعو مودات هاي يخون إلنا له أبتي أفافيت مودات خمسة لنا إنا نفلت مالش إذا مودات هذا زمن وكلاي دحروت معلتات الناتب هذا فلت موائل أبتي معلتي بنتكوست بوقعي إتروس تايل ولا مالتيو نجيرنا له خبيو إل كوت جيرو دايلو إذا جنا تبي بيعل تبهله بتن دحروت معلتات خون إيو سلزي ملك دحروت معلتات يحدا خفتي من فسك الدستايم جوار مالتي ممسو بيتخرسيان بتي تأجتات ويكلاي بتوباتات مش لما ملك دحروت معلتي مات بتن دحروت معلتات خون يبل أملاخ قبل السجاز بله كله خم منفسي كفسسي أوداتكم من أوالدكم كنبيوم أجوازكم كأرعي خريوم أرجوتكمون حلميهم بتن معلتات تين دما أبصقتنا نستنبارتي كم منفسي كفسسي نساتهم كنبيوم أنا دما أبلعلي أبسماي تأمرات أبتحتي أمدرخة تأمرت دمن حاون تقان كجبري تا عباين جهرت معلت قويتها خيمتت صحينا بسلمات كتلوت يا ورحة نبدم ندبلي يزار ما لازم أتي ناي موداتها زمن أبت موداتها زخون نجار تبهيلو استفدت تبهل التنبيت أبزي بقلتي كفت من كلون ريال لنا مالتي أبزي بيتخصصان officially inaugurate تخونه تلو مالتيو نمتى officially بزلخو بيتخصصان already as a body of Christ أني حلا ويتنا يسوع كريستوس كم موتات مستنسة نتهم دك مزامرتو أوف بسبب الله من فسكت أقبل الله أو خاني لا أسركم أسر مدرس أسركم بسماء أسر بسماء مدرس فرحة بسماء فتح كم زخنة تي مرحو خمسة حبوا ما أتزاري بالله ما تي أملاح مسكن بسلطان أبلو مالو جناخه نتوانجر حق وست وجن حيلي قبلوا خصبين يروم إنها مس أبزي طيب لنا الله مالتيو تندحروت معلتات كم زخنة ينقرنا الله مالتيو أبتي يعقوب معرف حموش أو شو عتخزارب كلها كل تعينت زناب كم زلوا يزارب تقدم أي زناب متينير ماتي أملاح مسكن بيت خرشان تايز جبرة كتفرز جبرة لتخلا تايز ماتيو زمسرتها زناب متينير أملاح مسكن جن كلا أي زناب كنت صبح خمس لنا خاين نقرنا أبتي يعقوب معرف حموش نا حارس تاي تالت جيرو بعد صحوات هيك ساعة مساعد قويتها تعجسوا إنه حارس تاي نتخبر فرمدري يتصبيو أخذان ما يتصبحتن كسع زركبون تاي جبريو يعجسي لنا له لذي مساعد خون سي أخذان زناب أخذان زناب صبحتن خون بجديب لنا الله ما تي أملاح مسكن أتي أخذان من تاي تك من ده دايلنا زرعي مستزرعه في مجيء تجبر سور كسد كمشمش كبل نتزرع تاي تجبره نمبقال نمعباي زدالوي نتام درزت للاي مالتي أتي ناي صبحت زناب كاتاي تجبره نتزرعي ويكلا نتفرع نفرع نبحث ويكلا نمكب زدالوي مالتي لذا دخلت يخسب زخون تاي جبري بلنا له تتصبيو بلنا له خبرنا أملاح يكون لذي أبدنا موداتها أوان ناي منفس قدس فيزيشن أزيو زبز حلو جزء كم زخنة ينقرنا الله أو جين حنت نقدر تقيس الله ماتيو تعبين خيمتات أزي أرمي أتي أنا عباي جهتي معلت ويتها ممسع زخون نقدر كم زخنة ينقرنا الله أبتي يوئل سلسته يوئل سلسته انتهيت لنا ذلو تعباي معلتي معلت قويتها خبها الكل بزح جزء حدا قويتنا يسوع كريستوس كم موتات بتها معلت قويتها لنا له موتات استنس الله معلت قويتها عندها تبالتيا تفلتيا لنا لنا مالتيو عندنا خا معلت قويتها أبكرميها معلت جزابير نبلا خبلي كنا نعتحيز برودكتس قبره معلتي مفداي حني معلتي جزابير أن رسل مش الله بزي تقدبه من قدي فقادون دليتون نمقبر تايز قبره له أمدري إنترم قبره له قصعات فرديز قبره له معلتي فدا دان معلت حنن كم زخناتيو أوز نقرنا مات بزح زي مستي معلت قويتها قبل كله ناي قويتها فيزيتيشن ناي قويتها مبصح وين سلس معنا فلي أبلنا خريط بقي مالتيو أبتي عسرت 14 عسرت حموشتن معلت جزابير أبلس ممدب قريبا مويلو تاخوين بلنا له قريبو يوز بلنا ذله
معالتي لسمداب تلمسمداب زلو the valley of decision لو مالتيو ስለዚህ እግዚአብሔር ኢንተርቪን ገብረል ጣልቃ አትወሉ ጊዜ ቀርባ ይብለናል ቀሪባ ያሞ ጭፍራ አብለሰም ምዳብ ፀሐይን ወሕን ይጽልማ ከዋክብት ድማ ብርሃኖም ታይገብሩ ይሐቡ ስለዚህ እቲ معالتي نمنتاي كم زملك سينغرنا له ناي فردي معالت خم زملكت እግዚአብሔር ታይዝ ገብረሉ ናይ ሰባት ዓመፃ ናይ ሰብ ቁጣ ናይ ሰብ እምቢታ ታይዝ ገብረሉ ዝቀጽዓሉ ግዜ ከም ዘሎ አው ይነግረና ስለዚህ معالت ጎይታ መለኮታው ጣልቃ ምትታው ናይ ጎይታ ናይ ኢየሱስ ክርስቶስ ኦፍ ኮርስ ምስስ መጽ በረከት አሎ ዓለም ናይ እግዚአብሔር ቁጣ ናይ እግዚአብሔር ፍዳን ክረኽባ ከሎ ቶም ንክርስቶስ ኢየሱስ ፈለጡ ሰባት ግን ታይም ዝገብሩ ኣብ ሰማይ ናይ 7 ዓመት ናይ ድራር ጎይታ ናይ ምጽናዕ ግዜ ኣሎ ማለት ስለዚህ እዛ معالت ጎይታ ኣብቲ ብሉይ ኪዳንን ኣብቲ ሓድሽ ኪዳን ኣብ ክልቲኡ ተጠቂሱ ንረኽባን ኩለን ክጥቀሳ ከለዋ ምስ ምንታይ ተታሓይዘን ዝጥቀሳ ምስ ፍርዲ ምስ ናይ እግዚአብሔር ቁጣ እግዚአብሔር ንምድሪ ከም ዝቁጣ ቅድሚኡ ግን ዝኸውን ነገር ከም ዘሎ ይነገረና ለማለት ኣምላኽ ይመስገን ንሕና ታይ ከም ንኸውን ከም ንእከብ እዩ እቲ ጽሑፋት ዝነገረና ኦኬ ኣሞጽ ምዕራፍ 5 ዝያዳ ስለትገልጸልና ንዓሙ ክሪአይና ተንካልኡ ጥቅስታት እንድሕዳ كيلكم أبجزا رأيونيكم توم دك إسرائيل معالت جزابير ندابلي يصبي ونيرم I don't know كم حدا صبق نجار مسيلو ماتي سلذا أموت أبزي بلا مالو أتوم معالت جزابير تدليو ويلهم معالت جزابير سي انتاي تتقمكم نساس الماتن برهان صلماتيا برهان ايكونتن كمتي كاب قدمي انبسا زحدمو دبي زغوانفو كمتي نبيت اتي ايدو امند زصقعمو تمنزنخቶ معالت እግዚአብሔር صلماتن برهان زيبلاندو ايكونتن دقدق صلماتن منصبرا زيبلاندو ايكونتن እንዳበለ አው ይዛረቦ ማለትዩ አብ ሐዲስ ካኑ ተመሳሳሊ معالت እግዚአብሔር ታገርዋለ ማለትዩ راي يوحنس دل طراي تقصابينا خن كيدينات غزي سلازله مالتيو تعباي معالت قطع مصيامو منكيو دو كبل زخل سلازي እግዚአብሔር ሲመድቡለ ይዝብለና ኣብትናይ መወዳት ዝኸውን ትዲ እቲ ዝረአ ነገራት ብዝርዝራቱ ይዝነገረና ዘሎ ቅድሚ እዚ ምዃኑ ግን አንታይ ይዝብለና ዘሎ እዚ ብሙሉ ዘሎ ካብቲ ናይ ዘመን ቤተክርስቲያን ማለት ካብቲ ቤተክርስቲያን ተመስረተትሉ ክሳብ ዝመዓልት ዝኸውን ግን እንታይ ይዝብለና ናይ መወዳታ ዘመን ወይ ከላይ ናይ መወዳታ እዋን እዩ እቲ መዓልቲ እግዚአብሔር ከይተገልጸት ዘሎ እዋን ብሙሉ ቤተክርስቲያን ክሳብ ሙሳድ ዘሎ ዘመን ኩሉ ናይ መወዳታ ዘመን እዩ እዚ ማዓሲ ዲክሌር ኮይን ድሕዳልና ኣብ ምዕራፍ 2 ጴጥሮስ ኦሬዲ ኣውጅ ወሎ ማለት ግን ሕጂ ብመንጽር እቲ ናይ ቅልውላው ኢንተንሲቲ ዝበልና ማለት እዩ መወዳታ ዘመን ድሕዳ ተባሂሉ ሽዑ ንሕና በይና ዘለና ማለት እዩ ኣብቲ ናይ መወዳታስ መወዳታ ወይ ከላይ ኣብቲ ጫፍ